እንቋ ናብ ሲኔማ ትግርኛ ብድሓን መጻእኹም ንሎሚ ኣብ ዓመተ 2016 ዝተዘርግሐት ሓቀኛ ዛንታ ናይ ንጉስ ኩዕሶ ዝነበረ ፔለ ትትርኽ ፔለ በርዝ ኦፍ ኤ ሌጀንድ ዘርእስታ ፊልም ክትርኻየ እታ ፊልም ንኣብ 1958 ብዝካየድ ዘሎ ፊፋ ዋንጫ ዓለም ትኽፈት እቲ ጸወታ ኣብ መንጎ ብራዚልን ሕብረት ሶቪየትን እዩ ነይሩ። እቲ ዝግበር ዝነበረ ትንተና ጋዜጠኛታት ድማ ኩሉ ኣሉታዊ ኮይኑ ንኣገባብ ኣጸዋውታ ኩዕሶ እግሪ ብራዚል ዝነቅፍ እዩ። ኣብ ተመሳሳሊ ግዜ እቲ ምርኢት ናብ ናይ ብራዚል መቐየር ቦታ ይሰጋገር። ኣብኡ ኸኣ እቲ ዝነኣሰ ተጻዋታይ ኣብ ዋንጫ ዓለም ክጻወት ዝዳሎ ዘሎ ፔለ ንላለ ድሕሪዚ እቲ ምርኢት 8 ዓመት ንድሕሪት ይምለስ። ኣብኡ ድማ እኩባት ቆልዑ ጫማ ክጸርጉ ብሰንኪ እቲ ተሪር ኩነታት መነባብሮ ኩዕሶ ንኽጻወቱ ተስፋ ዝቖረጹ ምዃኖም ክንርኢ ንኽእል። እቶም ህፃናት ዝጻወቱሉ ግቡእ ኩዕሶ ስለ ዘይብሎም ካብ ከባቢኦም ገለ ክዳውንቲ ሰሪቖም ኣብ ካልሲ የእትዮም ኩዕሶ ይሰርሑ። ነዊሕ ከይጸንሑ እታ ጉጅለ ኩዕሶ በታ በዓላት ስራሕታ ኩዕሶ መሬት ከየተንከፈት ካብ ናሕሲ ናብ ናሕሲ እንዳናጠረር ክትጻወት ትጅምር። ሓደ ካብቶም ኩዕሶ እግሪ ዝጻወቱ ህፃናት ዲኮ ዝተባህለ ቆልዓ ኣብ ዝቕጽል ትርኢት ረሲሑ ናብ ገጹ ተመሊሱ ተባሂሉ ብኣዲኡ ይግረፍ። ካብኡ ቀጺሉ ንኣቦ ዲኮ ሓዊስካ ጉጅለ ደቂ ተባዕትዮ ኣብ ሓደ ቤት መግቢ ኮፍ ኢሎም ትንተና ኩዕሶ እግሪ ይሰምዑ ኣለዉ። እቲ ዝሰምዕዎ ዘለዉ ኸኣ ኣብ መንጎ ብራዚልን ኡራጋይን ዝካየድ ዘሎ ናይ 1950 ፊፋ ዋንጫ ዓለም እዩ። ኩሎም ኣብኡ ዝነበሩ ሰባት ብራዚል ነቲ ጸወታ ክትዕወት ይምነዩ ኣለዉ። እቶም ቆልዑ እውን ኣብቲ ዝተሰብረ ናሕሲ ናይቲ ቤት መግቢ ኮይኖም ብዛዕባ እቲ ዝቕጽል ዘሎ ጸወታ ሓበሬታ ክረኽቡ ክጽዕሩ ይረኣዩ። ሕማቕ ኣጋጣሚ ኮይኑ ብራዚል ኣብቲ ጸወታ ትሰዓር። ከም ውጽኢቱ ድማ ኣቦ ዲኮ ክሳዕ ዝነብዕ ይኸውን። ዲኮ ኣቦኡ ክበክም ምስ ረኣየ ሓደ መዓልቲ ንሃገሩ ዋንጫ ዓለም ክዕውታየ ኢሉ ነቦኡ ቃል ይኣትወሉ። ንጽባሒቱ ኣደ ዲኮ ንወዳ ናብ ሓደ ዓብ ገዛ ናይ ስርሓ ቦታ ትወስዶ። ኣብኡ ናይ ሲሚንቶ ኣጽራይት ኮይና እያ ትሰርሕ። ካብኡ ኣደ ዲኮ ኣቦኡ ፕሮፌሽናል ተጻዋታይ ምንባሩ ነገረቶ። ድሕሪ ማህረምቲ ምግጣሙ ግን ንሞያ ኩዕሶ እግሪ ብኸመይ ከም ዝገደፎ ትዕልሎ። ንዕኡ ኩዕሶ ክጻወት ዘይትደልየሉ ምኽንያቱ እውን ብኸምኡ ምዃኑ ነገረቶ። ብድሕሪዚ ገለ ከተምጽእ ኢላ ንዲኮ ገዲፋቶ ካብ ክሽነ ውፅእ ምስ በለት ደቂ ትገዛ ሃብታማት ተጻወቲ ኩዕሶ ናብኡ ይወጽሑ እሞ ብዛዕባ ዝተፈላለዩ ተጻወቲ ኩዕሶ እግሪ ክዛረቡ ይጅምሩ። ዲኮ እውን ኣብ ዕላሎም ክጽንበር ይፍትን። ስም ናይ ሓደ ናይቲ ከባቢ ቦርቴረ ሽም ቤይለይ ኢሉ ክጽውዕ ከኣ ብጌጋ ፔለ ኢሉ ይጽውዖ። እቶም ኣወዳት ብምስሓቕ ፔለ እንዳበሉ ከላግጽሉ ይጅምሩ። ኣብ መንጎ ኸኣ ሓደ ካብቶም ኣወዳት ነዛ ኩዕሶ በልሓዛ ፔለ ኢሉ ቀሊዑ ዘጽርየሉ ዝነበረ ሻንኬሎ ደፍኣሉ። ኣብ ከምዚ ኩነታት ኣደ ዲኮ ብጉያ ተመሊሳ ዋላ እኳ ወዳ ጌጋ እንተዘይነበሮ ነቶም ኣወዳት የቕሬታ ሕተቶም ትብሎ። ካብኡ ዲኮ ቅድሚ ምኻዱ እቶም ኣወዳት ሒዞሞ ዝመጹ ቁራጽ ጋዜጣ ኣልዒሉ ይኸይድ። ኣብቲ ጋዜጣ ኸኣ ብዛዕባ ግጥም ኩዕሶ ክወዓዋዕ ይርአ። ካብኡ ዲኮ ንደቂ ገዛውቱ ሒዙ ናብቲ ኣብ ጋዜጣ ክወዓዋዕ ዝረኣዮ ውድድር ኩዕሶ ክኸይድ ንርኢ። ኣብኡ ክወዳደሩ እውን ተመዝገቡ። ዲኮን ደቂ ጋንትኡን ዋላ እኳ ድኻታትን ግቡእ ናይ ኩዕሶ ዕጥቂ ዘይብሎምን እንተመሰሉ ዳርጋ ንኹለን ኣብቲ ውድድር ዝርከባ ጋንታታት ኩዕሶ እግሪ ዝብድህ ዘገር ናይ ኩዕሶ እግሪ ክእለት ነይርዎም። ኣብ ሓፂር ግዜ ኣብ ናይ ፍጻመ መድረኽ ይበጽሑ። መወዳድርቶም ከኣ እቶም ንዲኮ ኣብ ናይ ኣዲኡ ስራሕ ፔለ እንዳበሉ ዘላግጽሉ ዝነበሩ ኮይኖም ይጸንሑ። እቶም ኣወዳት ካብ ዲኮን ጉጅልኡን ጽቡቕ ገይሮም ዝዓብዩ እዮም። ከምኡ እውን ግቡእ ናይ ኩዕሶ እግሪ ዕጥቂ ኣለዎም። መራሒ ናይታ ጉጅለ ንጋንታ ዲኮ ጫማ ዘይብሎም ኣወዳት እንዳበለ የላግጸሎም። ምኽንያቱ ጋንታ ዲኮ ጫማ ኩዕሶ እግሪ ከይተኸድኑ ኣብቲ ውድድር ይጻወቱ ኣለዉ። ነቲ ጸርፊ ድሕሪ ምስማዕ ጋንትኡ ንዝቕጽል ናይ ፍጻመ ጸወታ ዝኸፈለት ከፊላ ጫማ ክተጥሪ ትውስን። ካብዚ እቶም ጋንታ ፉል ሰሪቖም ሸይጦም ሰከንድ ሃንድ ጫማ ንምግዛእ መደብ ኣውፁ። ኣብቲ ስርቂ ድማ በቶም ሸየጥቲ ፉል ይረኣዩ። እንተኾነ ግን ዲኮን ደቂ ጋንትኡን ከምልጡ ይኽእሉ።
ኣብ ዝቕፅል ትርኢት እቶም ጉጅለ ነቲ ፉል ንህዝቢ እንዳሸጡ ከለዉ እቶም ናይ መወዳእታ መድረኽ ዝበፅሑ ጉጅለ ኣወዳት ይመፅዎም ዳግማይ ምፅራፍ እውን ይጅምሩ። ዲኮ ብፅርፎም ይቁጣዕ ነቲ መራሒኦም ድማ ይፀፍዖ። ከም ውፅኢቱ ኣብ መንጎ ክልቲኦም ጉጅለታት ባእሲ ይፍጠር። እንዳተባእሱ እውን ኣቦ ዲኮ ካብ ርሑቕ ይዕዘቦም ነይሩ። ባእሶም ወዲኦም ገዛ ምስ ተመልሱ ኣደ ዲኮ ንወዳ መን ከም ዘቆሰሎ ሓቶ ንሱ ድማ መምህሩ ከም ዝሃረሞ ይምልሰላ። ኣዲኡ ከዓ ንመምህሩ ከይዳ ከተዘራረቦ ምዃና ትነግሮ። ኣብ ከምዚ ህሞት ኣቦ ዲኮ ሽጠራ ዲኮ ተረዲእዎ ስለ ዝነበረ ኣዲኡ ከይተቆፅዖ ኢሉ ጣልቃ ይኣቱ እሞ ባዕሉ ነቲ መምህር ከይዱ ክረኽቦ ምዃኑ ይነግሮም። ካብኡ ኣቦ ዲኮ ናብ ናይ ስራሕ ቦትኡ ይወስዶ። ኣብ መንገዲ ድማ ብዛዕባ እቲ ባእስን ከምኡውን ዝተፃወትዎ ፀወታ ኩዕሶ እግሪ ከም ዝፈልጥ ይነግሮ። ኣብ ክንዲ ዝሓርቀሉ እውን ዲኮ ስምዒታቱን ጎኒ ገዲፉ ነቶም ኣንጻር ጋንታ ብክእለቱ ክምልሰሎም ይመክሮ። ዲኮ እውን ኣቦኡ ኣብ ጎኑ ከም ዘሎ ፈሊጡ ይሕጎስ። ኣብ መወዳእታ እታ ዓባይ መዓልቲ ትኣክል ኩሉ ኣብኡ ዝተረኸበ ህዝቢ ከዓ ነቶም ሃብታማት ጋንታ ይድግፍ ኣሎ። ንሳቶም ግን ንዲኮ ፔለ እንዳበሉ የላግፅሉ። ጋንታ ዲኮ ኣብ መወዳእትኡ ናብቲ ሜዳ በቲ ፉል ዝሸጥዎ ጫማ ሒዞም ክመፁ ክኢሎም፣ ግን ዓቐንቲ ጫማታት ኣዝዩ ዓብይ ይመስል። ይኹን እምበር ሕጂ እውን ነቲ ዘይምቹ ጫማ ይመልስዎ። እዚ ድማ ንዲኮን ጋንትኡን ኣብ ፀወታ የዝሕሎም። መጋጥምቶም ጋንታ ነዚ ከም ብልጫ ወሲዳ ሸቶ ድሕሪ ሸቶ ተመዝግብ። ከምኡውን ንውፅኢት ናብ 6-0 ይወስድዎ። ዲኮን ጋንትኡን ድማ ብዛዕባ እቲ ኩነታት ተስፋ ይቆርፁ። በቶም ተፃወቲ ኣንጻር ጋንታ ዝካየድ ዝነበረ ተደጋጋሚ ፋውል እውን ይቁጥዑ። ብሰንኪ እዚ ሕርቃኑ ንምቁፅፃር ዝሰኣነ ዲኮ ንኣንጻር ተፃወቲ ንምጥቃዕ ይፍትን። ግን ኣቦኡ ኣብ መንጎቶም ተዓዘብቲ ኮይኑ ይዕዘቦ ከም ዘሎ ምስ ኣስተባሃለ ዝምኽሮ ምኽሪ ዘኪሩ ይረጋጋእ። ድሕሪኡ ነቲ ዘይምቹ ጫማ ኣውፂኡ ጥራይ እግሩ ከምቲ ኣብ ጎደናታቶም ዝገብርዎ ፀወታ ይፃወት። ካብኡ ኩዕሶ ረኺቡ ኣብ ዙርያ ተፃወቲ ይጎይ። ብዘገርም ክእለቱ ንህዝቢ ኣገሪሙ ሸቶ የመዝግብ። ነዊሕ ከይፀንሑ ኩሎም ደቂ ጋንትኡ እውን ልዕሊ ዓቐን ዝኾኖም ጫማ ኣውፂኦም ክፃወቱ ይጅምሩ። ሽዑ ነቲ ፀወታ ናብ ሓደ ዓብ ምዕራፍ ይወስድዎ እሞ ጋንታ ዲኮ ነቲ ፀወታ ክትዕብልል ይጅምር። ኩሎም ደቂ ጋንትኡ ብመንጎ ተፃወቲ ከሽክዑ ሸቶታት ከመዝግቡን ክኢሎም ንውፅኢት ከዓ ናብ 6-5 ይቕይርዎ። ሕማቕ ኣጋጣሚ ኮይኑ ግዜ ስለ ዝኣኸለ ዲኮን ጋንትኡን ብሓንቲ ጎል ይሰዓሩ። እቲ ህዝቢ ግን በቲ መዕንዘዝ ዝኾነ ፀወትኦም ዝተመሰጠ ይመስል። ኩሉ ሰብ እውን ፔለ ዝብል ስም ክጭድር ይጅምር። ፀወታ ምስ ተዛዘመ ነቶም ቅድሚ ቁሩብ መዓልትታት ፉል ሰሪቖሞም ዝፀንሑ ኣወዳት ብርሑቕ ይርእይዎም። እቶም ኣወዳት ከዓ ይጎይዎም። ንበዓል ዲኮ እውን ናብ ሓደ ጫካ ከም ዝጎዩ ይገብርዎም። ሓደ ዓርኪ ፔለ ብጨንፈር ሱር ገረብ ተዓንቂፉ ናብ መሬት ይወድቕ። ፔለ ክሕግዞ ኢሉ ይምለስ። ናብ ንእሽቶ በዓቲ ትመስል ጉድጓድ ሒዝዎ ከዓ ይሓብኦ። ካብኡ ሃንደበት ዝናብ ክዘንብ ይጅምር እሞ ምህማም መሬት የጋጥም። ፔለ ኣብ ቀረባ ስለ ዝፀንሐ ቀልጢፉ ካብቲ ጉድጓድ ይወፅእ። ዓርኩ ግን ኣብኡ ይቕበር። ዲኮ ሓገዝ ክረክብ ይችድር። እቶም ዝጎይዎም ዝነበሩ ኣጋውዝ መፂኦም ከዓ ንዓርኪ ዲኮ ካብቲ ጉድጓድ የውፅዎ እሞ ኣብ መወዳእታ ግን ይመውት። በዚ ዝተጨነቐ ፔለ ናብ ገዝኡ ይምለስ። ከምኡውን ኣብ ቅድሚ ኣዲኡ ብሞት ዓርኩ ንነብሱ እንዳወቐሰ ይበኪ። ካብኡ ንንዮ ኩዕሶ ዝበሃል ከም ዘይፃወት ከዓ ይዛረብ። ኣብ ሓፂር ግዜ ልዕሊ 800 ተኸታተልቲ ሳብስክራይብ ብምግባርኩም ኣዝየ እንዳመስገንኩ ዝተረፍኩም ከዓ ሳብስክራይብ እንዳግበርኩም ሽሕ ኣብፅሕዋ ክብለኩም ይፈቱ። ጽባሕይቱ ኣቦ ፔለ ኣብ ትራጀዲ ዓርኩ ከዘናግዑ ኢሉ ዓሊሙ ናብ ናይ ስራሕ ቦትኡ ይወስዶ። ንሱ ገለ ክእለት ብምርኣይ ንወዱ ክሕግሶ ይፍትን። ምስ ማንጎ ክፃወት ከሎ ከዓ ፔለ ሸለል ይብሎ። ድሒሩ ግን ክፅምበሮን ምስ ኣቦኡ ብማንጎ ክለማመድን ይጅምር። ካብዚ እቲ ትርኢት ቁሩብ ዓመታት ንቕድሚት ይወስደና። ፔለ ድማ ሕጂ ወዲ 15 ዓመት ኮይኑሎ። ኣዲኡ ምስ ኣቦኡ ኮይኑ ጽቡቕ ክለማመድ ከሎ ብርሑቕ ምስ ኣስተባሃለትሉ ንሓደ ዋልደማር ደብሪቶስ ዝበሃል ዳህሳሲ ኩዕሶ እግሪ ደው ኢላ ብርሑቕ ክፃወት ከሎ ከም ዝዕዘቦ ትገብር። ፔለ ናብ ገዝኡ ምስ ተመልሰ ዋልደማር ኣብ ውሽጢ ገዝኡ ክፅበዮ ከም ዝፀንሐ ምስ ረኣየ ኣዝዩ ይሕጎስ። ዋልደማር ፔለ ኣብ ናይቲ ከባቢ ክለብ ኩዕሶ እግሪ ክሳተፍ ሓሳብ ይህቦ። ኣብ ዝቕፅል ትርኢት ፔለ ምስታ ጋንታ ኩዕሶ እግሪ ሳንቶስ ንፕሮፌሽናል ኩዕሶ እግሪ ክለማመድ ይርአ። ኣብኡ ብሕማቕ ይጅምር እሞ ምስቲ ዘመናዊ ሜላ ፀወታ ኩዕሶ እግሪ ንምትዕፅጻፍ ይጽገም። ፔለ በቲ ዝፃወተሉ ኣገባብ ተስፋ ቆሪፁ ናብ ገዝኡ
ንክምለስ ወሲኑ ኣብ ፌርማታ ባቡር ኮፍ ኢሉ እንከሎ ዋልደማር ይረኽቦ እሞ ብዛዕባ ምክንያት ምምላሱ ይሓቶ። ፔለ ከም ናቱ ቅዲ ኣፀዋውታ ኣብቲ ጋንታ ቅቡል ከም ዘይኮነ ኮይኑ ከም ዝስምዖ እቲ ኣሰልጣኒ ድማ ከም ዘይፈትዎን ይምልሰሉ። ዋልደማር ድማ እቲ ንሱ ዝፃወተሉ ኣግባብ ኩዕሶ እግሪ ከም ቅዲ ጅንጋ ከም ዝቁፀር ይገልጸሉ። እዚ ድማ ኣብ ዘመነ ባርነት ከም ካራተ ንመከላኸሊ ዝጠቅም ዝነበረ ምዃኑ ይነግሮ። ብተመሳሳሊ ቅዲ እውን ዝበለፀ ክፃወት ከም ዝኽእል ይጠቕሰሉ። እንተኾነ ግን ኣብ 1950 እዚ ጅንጋ ዝበሃል ኣፀዋውታ ንብራዚል ከም ዘስዓራ ተባሂሉ እዩ ዝውቀስ ይብሎ። ኣብ መወዳእታ ከዓ ንፔለ ወይ ተዓዊቱ ንዓለም ክእለቱ ከረጋግጽ ወይ ድማ ፈራሕ ኮይኑ ናብ ዓዱ ክምለስ ሓሳብ የቕርበሉ። ካብዚ ዋልደማር ገዲፍዎ ድሕሪ ምኻድ ፔለ ንዝተወሰነ ግዜ ይሓስብ እሞ ንኽጸንሕ ይውስን። ንጽባሒቱ ፔለ ኣብ ፀወታ ገለ ሕማቕ ምንቅስቓስ ይገብር፣ ንነፍሱን ንኣሰልጣኒኡን ድማ ይሕረቕ። ሃንደበት ንሱን ኣቦኡን ብማንጎ ክለማምዱ ከለዉ ይዝከሮ እሞ ዋልደማር ድማ ንዕኡ እንዳጠመተ ክሕጎስ የስተብህል። ድሕሪኡ ከምቲ ዝፈልጦ ኣፀዋውታ ክፃወት ይውስን። ብቐሊሉ ናይሎን እንዳእተወ ድማ የሽክዕ። ኩዕሶ ኣብ ኣየር ኮላ ከዓ ከምቲ ብማንጎ ዝለማመዶ ቀሊዑ ንሸቶ ኣብ መርበብ ይሰዳ። ኣሰልጣኒ ነቲ ፔለ ሸቶ ዘመዝገበሉ ሰንቢዱ እንደገና ክደግሞ ይሓቶ። ፔለ መሊሱ ሸቶ ይቆፅር። ንኩሉ ተዓዛቢ ከዓ በቲ ናይ ቀደም ሜላ ኩዕሶ እግሪ ኣፀዋውትኡ የገርም። ዝነኣሰ ተፃዋታ ይኩንሱ ምስ ካልኦት ጋንታታት ብኸምኡ እንዳቐፀለ ሽሙ ይዕቢ። ፔለ ካብ ጁኒየር ጋንታ ናብ ፕሮ ጋንታ ይሰጋገር። ምስ ዝተፈላለያ ጋንታታት ኣብ መላእ ሃገር ድሕሪ ምፅዋቱ ሃንደበታዊ ናብ ገዝኡ መብፃሕ ይገብር። ገለ ህያባት እውን ቤተሰቡ ሒዙ ይመፅእ። ሮድዮ ነቡኡ ሓዊስካ ንስድራ ቤቱ ገለ ህያባት ሒዙሎም ይመፅእ። ንሳቶም ምእዋጅ ሃገራዊት ጋንታ ብራዚል ንዋንጫ ዓለም 1958 ብሮድዮ ይሕበር ስለዝነበረ ክሰምዑ ይውስኑ። ፔለ ኣዝዩ ንእሽቶ ስለዝነበረ ናብ ሃገራዊት ጋንታ ክምረፅ ዝብል ተስፋ የብሉን። ከምዚ ኢሉ ከሎ ነቲ ኣዋጅ ሰምዕዎ እሞ እቲ ዘገርም ፔለ ኣብታ ጋንታ ይምረፅ። ፔለ ምስ ሃገራዊት ጋንታ ኣብ ዝኸደሉ ብዝነበረ እዋን ኣቦኡ ንነፍሱን ኣገባብ ኣፀዋውቱን ክኣምን ይነግሮ። ካብኡ ፔለ ይኸይድ። ድሒሩ ድማ ምስቶም ዘይጋየሹ ዝመስሉ ደቂ ጋንትኡ ይራኸብ። ይኹን እምበር ኣብኡ ዝቐረቡ ሪፖርተራት ብዛዕባ ብራዚል ብደረጃ ዓለም እትፃወተሉ ኣገባብ ኩዕሶ እግሪ ጅንጋ ይላገፁ። ካብኡ ኣሰልጣን ሃገራዊት ጋንታ ንፔለ ንኣኼባ ይፅውዖ እሞ ቅዲ ጅንጋ ንኸይፃወት የጠንቅቆ። ንጽባሒቱ ፔለ ከምቲ ኣሰልጣን ዝሓበሮ ኤሮጳዊ ኣገባብ ኩዕሶ እግሪ ክፃወት ይፍትን፣ ግን ይጽገም። ድሕሪኡ ብናቱ መንገዲ ክፍትን ይውስን። እንተኾነ ግን ይዕንቀፍን ብርኩ ይጉዳእን። ኣብ መስርሕ እቲ ሓኪም ጋንታ ይምርምሮ እሞ ብጓሂ እቲ መሃረምቲ ካብቲ ውድድር ዋንጫ ዓለም ከውፅኦ ከም ዝኽእል የረጋግጽ። ንምሸቱ ፔለ ንኣዲኡ ደው ኢሉ ብዛዕባ መጉዳእቱ ይሕብራ። ኣዲኡ ምስ ሰምዐት ሰንቢዳ፣ ግን ሕጂ እውን እምነት ክህልዎን ንነፍሱ ክከናኸንን ተተባብዖ። ዋንጫ ዓለም ይጅምር እሞ እታ ብራዚላዊት ጋንታ ክልተ ናይ መጀመርያ ፀወታታታ ክትዕወት ክኢላ። እቲ ፀወታ ኣዝዩ ጎነፃውን ተወዳዳርን ስለ ዝኾነ ሓያሎ ተፃወቲ ካብታ ጋንታ ይጉድኡ። እታ ጋንታ ካልእ ኣማራፂ ዘይብላ ምስ ተረፈት ዝተጎድአ ፔለ ንሃገሩ ክፃወት ይሕተት። ዝሰንበደ ፔለ ሓደ ክልተ መምኽኔታታት ይገብር። ኣሰልጣኒኡ ግን ክፃወት የገድዶ። ኣብ ዝቕፅል ትርኢት ፔለ ምስ ጋንትኡ ኮይኑ ናብ ሜዳ ይኣቱ። ኣሰልጣኒኡ ኣብቲ ውጥን ክጸንዕን ኣብቲ ፀወታ ከዓ ብናይ ኤውሮጳዊ ኣገባብ ኩዕሶ እግሪ ክፃወት የዘኻኽሮ። ፔለ ከዓ ከምቲ ኣሰልጣኒኡ ዝበሎ ይፃወት እሞ እታ ብራዚላዊት ጋንታ ድማ ነቲ ፀወታ ክትዕወት ክኢላ። እቲ ዝቕፅል ፀወታ ኣንጻር ፈረንሳ ኮይኑ ናይ ፍርቂ ፍጻሜ እዩ። እታ ብራዚላዊት ጋንታ ብፈረንሳ 1-0 ተመሪሓ ዕረፍቲ ትወፅእ። ኣብ መዕረፊ ቦታ ፔለ ኣብ ዙርያ መቐየሪ ክዳን ነቶም ዝተጎድኡን ዝደኸሙን ተፃወትቲ ጋንትኡ ይዕዘቦም። ተስፋ ቆሪፁ ናብ ሓደ ወዲ ጋንትኡ ይቐርብ እሞ ኣብ ካልኣይ እግረ ንኽትክኦ ይሓቶ። ይኹን እምበር ወዲ ጋንትኡ ኩዕሶ ክፃወት ኣብ ግቡእ ናይ ኣእምሮዊ ኩነታት ከምዘየለ ብምጥቃስ ይኣብዮ። ብተወሳኺ ባህላዊ ኤውሮጳዊ ኣገባብ ፀወታ ኩዕሶ እግሪ ከም ዘረብረቦን ከምቲ ኣብ ህፃንነቶም ዝፃወትዎ ቅዲ ጅንጋ ፃወት ከም ዝደልን ይውስኸሉ። ኣብ መወዳእታ እውን ፔለ ቅዲ ኣፀዋውታ ጅንጋ ተፃዊቱ ንጋንትኡ ክዕውት ይመኽሮ። ድሕሪ ፍርቂ ፍጻሜ ፔለ ዝተቆራፀትሉ ኩዕሶ ድሕሪ ምጥፍኡ ብዛዕባ ወዲ ጋንትኡ ብናይ ጅንጋ ኣገባብ ኣፀዋውታ ክፃወት ዝሃቦ ሓሳብ ይዝክር። ድሕሪኡ ንኩዕሶ ንምጥቃዕቲ እንዳኸብከበ ብመንጎ ተፃወቲ ብቐሊሉን ብብሉፅን ኣገባብ እንዳሽከዐ ከጥቅዕ ይጅምር። ኩሉ ሰብ ፔለ ንኩዕሶ ብልዕሊ ተፃወቲ እናናጠረ ጋንትኡ ብልፅቲ ሸቶ ከመዝግብ ብምርኣዩ ይስንብድ።
بዛ شطو نغانتو معرض دحر مغبار بيله توسختي كلتا شطوطات بممزغاب يعوت ናይ ፍጻሜ ጸወታ አንጻር ሾደን ምስ አውሓሰ ጸወታ ቅድሚ ምእኻሉ አሰልጣኒ ሃገራዊት ጋንታ ንኣኼባ ይጽውዖ እሞ ነታ ጋንታ ሕጂ እውን ብናይ ኤውሮጳዊ ባህላዊ ኣገባብ ኩዕሶ እግሪ ክትጻወት ይእዝዛ ገለ ሕሉል ሜላታት ክምህሮም ይፍትን ከምኡ እውን ናይ ሾደን ኣሰላለፋ ክቆድሑ ይላበዎም እቲ ኣሰልጣኒ ኣብ ልምምድ ተጻወቲ በቲ ኣሰላለፋ ክጻወቱ ክገብር ይፍትን ግን ዝኾነ ምምሕያሽ ከምጽእ ኣይከኣለን ኣሞንጎ ክልቲኤን ጋንታታት ኣብ ዝተኻየደ ጋዜጣዊ መግለጺ ኣሰልጣኒ ጋንታ ሾደን ኣገባብ ጸወታ ብራዚል የላግጽን ንዝበዝሑ ተጻወታን ዘለዎም ናይ ጥዕና ጸገማት በብሓደ እንዳጠቐሰ ክዕወቱ ብቕዓት ከም ዘይብሎምን ይጠቅስ ወሲኹ እውን ብራዚል በዚ ቅዲ ኣጸዋውታ እንትቐጺላ ከምቲ ኣብ 19 ዘጋጠማ ኣብ መዛዘሚ ጸወታ ክትሰዓርያ ይብል ኣሰልጣኒ ብራዚል ጋንቱ ብኣሰልጣኒ ሾደን ሞራላ ብምትንካፉ ሓሪቑ ነቲ ጋዜጣዊ መግለጺ ገዲፉ ይወጽእ ፔለ ነብኡ ደዊሉ ብዛዕባ ኩነታት ናይታ ጋንታን ሞራላ ምትንካፉን ይገልጸሉ ካብኡ ኣቦኡ ከምቲ ኣብ ግዜ ቁልዕነቱ ዝገብሮ ዝነበረ ነታ ጋንታ ክጥርንፍ ሓሳብ ይህቦ ንጽባሒቱ ፔለ ነታ ጋንታ ክጥርንፍ ሓሲቡ ነቶም ተጻወቲ ካብ ሆቴል ናብቲ ዝቐረበ ናይ መብራህቲ ፓወር ኩዕሶ እንዳቐብቀቡ ክኸዱ ይብድሆም ኣብ መጀመርታ ኩሎም ተጻወቲ ይዓብዩ ነዊሕ ከይጸንሑ ግን ንኽጽንበሩ ይሰማምዑ ንኩዕሶ መሬት ከየተንከፉ ክቐብቅቡ ይጅምሩ እቲ ኣሰልጣኒ ነዚ ምስ ረኣየ እቲ ባዕሉ ዝምህሮም ዘሎ ኣገባብ ነታ ጋንታ ጌጋ ምዃኑ ይግንዘብ ድሒሩ እውን ፎርሜሽንን ካልእ ናይ ኤውሮጳ ባህላዊ ቅዲ ኩዕሶ እግሪ ምምሃሩን ጌግኡ ከም ዝኣመነ ይገልጸሎም ንሱ እታ ጋንታ ኣብ መዛዘሚ ጸወታ ቅዲ ጂንጋ ክትጻወት ንዓለም ብራዚላዊ ኣገባብ ጸወታ ኩዕሶ እግሪ ከተርእን ይእምተሎም ንሱ ዝያዳ ንጋንትኡ ነቲ ጸወታ ከተስተማቕሮን ኣብ መዛዘሚ ጸወታ ኣንጻር ሾደን ዘደንቕ ጸወታ ከተምጽእን የተባብዓ እታ ናይ መዛዘሚ መድረኽ መዓልቲ ትመጽእ ሾደን ኣብ ሜዳኣ ስለ ዝነበረ ብጫ ማልያ ተኸዲና ክልቲኤን ጋንታታት ነንሕድሕደን ክጋጠማ ድልዋት ኮይነን ፊስካ ይንፋሕ ሾደናዊት ጋንታ ኣብ ውሽጢ 4 ደቂቕ ሸቶ ተመዝግብ ኩሎም ደገፍቲ ብራዚል ከዓ ኣብ ስምባደ ይኣትዉ እቶም ሾደናውያን ተጻወቲ ፔለ ኩዕሶ ንኸይረክብ እንዳተመላለሱ ደው ከብልዎ ይረኣዩ እቶም ብራዚላውያን ተጻወቲ ግን ነዊሕ ከይጸንሑ ነብሶም ናብ ጽቡቕ ኩነታት ብምውሃድ ብናይ ፔለ ኣሲስት ቀዳመይቲ ሸቶ ከመዝግቡ ይኽእሉ ሓደ ድሕሪ ሓደ ከዓ ፔለን ደቂ ጋንቱን ሸቶታት የመዝግቡ ነዊሕ ከይጸንሐ ናይ መዛዘሚ ፊስካ ይንፋሕ እሞ ጸወታ 5-2 ይዛዘም ብራዚል ኣብ ታሪኻ ንመጀመርያ ግዜ ዋንጫ ዓለም ትዕወት ኩሎም ደቂ ጋንታ ፔለ ከዓ ናብ ሜዳ ብምእታው ንፔለ ተሰኪሞም ብሓጎስ ይጭድሩ ካብዚ እቲ ትርኢት ናብቲ ናይ ሽዑ ብራዚል ዋንጫ ዓለም ምስ ዓተረት ዝነበረ ህሞት ሓቀኛ ቪድዮ የሰጋግር ኣብቲ ናይ መወዳእታ ትርኢት ፔለ ኣብ 1961 ብፕሬዚደንት ብራዚል ሃገራዊ ቅርሲ ኮይኑ ከም ዝተኣወጀ ተሓቢርና ኣሎ ፔለ ዝበዝሐ ሸቶታት ብምዝጋብ ከምኡ እውን ኣብ ዋንጫ ዓለም ሸቶ ዘመዝገበ ዝነኣሰ ተጻዋታይ ኮይኑ ክብረ ወሰን ዓለም ጨቢጥ እዩ ከምኡ እውን 3 ዋንጫ ዓለም ፊፋ ዝዓተረ እንኮ ተጻዋታይ እዩ ነዛ ዘቕረብኩልኩም ፊልም ፈቲኹም ክትኮኑ ተስፋ ይገብር ላይክ ሰብስክራይብ ንግበር ኣብ ዝመጽእ ከዓ ኣየነይቲ ፊልም ሒዘልኩም ክመጽእ ከም ትደልዩ ኣብ ኮመንት ጻሓፉለይ ሰሰናዩ